ሽገይ ሃቡኒ፣ ሽገይ ሃቡኒ፣ ሽገይ ሃቡኒ። በቲ ሓደ ወገን ንሱ በታ ሽገይ ሃቡኒ እትብል ደርፉ ንመላእ ህዝቢ ኤርትራ ብርሃን ክምነ እንከሎ፣ በቲ ካልእ ወገን ድማ እታ ብርሃን ህይወቱ ዝነበረት ጓሉ ህይወታ ዋጋ ክትከፍል ምውራዳ እዩ እቲ ኣዝዩ ዘደንጹ ነገር። ተወልደ ረዳን እቲ ዘሕዝን ምስጢር ጓሉን። ተጻዋታይ ኩዕሶ እግሪ፣ ኮርሳተረ፣ ክኢላ ኤሌክትሪክ፣ ደራሲ ድራማን ንጉስ ሙዚቃን። ሓደ ሰብ እዚ ኩሉ ክኸውን ይኽእል ድዩ? ኣብታ ዛሕሊ ዝበዝሓ ወርሒ ታሕሳስ 1941 ኣብታ ጥንታዊት ገዛውቲ ኣስመራ ጠጠራት ሓደ ንታሪኽ ሙዚቃ ኤርትራ ክቕይር ዝተጻሕፈሉ ቆልዓ ተወልደ። ተወልደ ረዳ ኣብ ሓንቲ ብጥበብን ብባህልን ዝደመቐት ከተማ እዩ ዓብዩ። ገና ንእሽተይ ቆልዓ እንከሎ ኣብ ጎደናታት ኣስመራ ክትሪኦ ከለኻ ተራ ህጻን ኣይነበረን። እቶም መዛትኡ ምስ ኩዕሶ ክጻወቱ እንከለዉ፣ ተወልደ ግን ምስ ሽቦታት ኤሌክትሪክን ካቻቢተን እዩ ነይሩ ምውዓሉ። ኣብ ቤት ትምህርቲ ካምቦኒ እናተማህረ ከሎ፣ እታ መሃዚት ኣእምሮኡ ኣብቲ ግዜ እቲኣ ተኣምራዊ ስራሓ ጀሚራ። ንሱ ብሓደ ወገን ተቐዳዳማይ ብሽክለታ፣ ተጻዋታይ ኩዕሶን ኮይኑ ንኣካላቱ ከሐይል ከሎ፣ በቲ ሓደ ድማ ኣብቲ ግዜ እቲ ኣብ ኣስመራ ብፍላይ ኣብ ቃኘው ስቴሽን ዝነበሩ ኣሜሪካውያን ዝሰምዕዎ ዝነበሩ ናይ ጊታር ድምጺ ልቡ ይርከብን ብፍቕሪ እቲ ህርመት ይሰዓርን ነይሩ። ሓደ መዓልቲ ግን ሓደ ዓቢ ሓሳብ መጾ። ስለምንታይ እዛ ጥንታዊት ክራርና ከምቲ ናይ ምዕራባውያን ጊታር ዓቢ ድምጺ ዘይትህብ? ዝብል ሕቶ እታ ተኣምራዊት ሓንጎሉ ብልጭ በለቶ። ኣብዚ ህሞት እዚ ድማ እቲ ኤሌክትሪካዊ ተውህቦኡ ምስቲ ባህላዊ ፍቕሩ ዝተጋጠመ። ገና መንእሰይ ከሎ ኣብ ስራሕ ኤሌክትሪክ ዘለዎ ተውህቦ ተጠቂሙ ንኽራር ምስ ሽቦታት ኣላጊቡ ሓድሽ ድምጺ ዝፈጠረ። ተወልደ በቲ ብቃኘው ስቴሽን ዝስማዕ ዝነበረ ድምጺ ኤልቪስ ፕረስሊ ምስቲ ውህደት ኤሌክትሪካዊ ጊታር ኣዝዩ ብምምሳጡ ምስ ናይ ዓዱ ባህላዊ ክራር ንምውህሃድ እዩ ወሲኑ። ቃኘው ስቴሽን ነስመራ ዘመናዊት ከተማ ክትከውን ስለ ዝሓገዛ፣ ተወልደ ድማ ነቲ ቴክኖሎጂ ተጠቂሙ ንመጀመርታ ግዜ ኤሌክትሪክ ክራር ፈጠረ። ኣብ 16 ዓመቱ ኣብ ኣስመራ ብዝተኻየደ ናይ ሙዚቃ ውድድር ክሳተፍ እንከሎ፣ ጸጉሩ ከም ኤልቪስ ተዓጺፉ፣ ናይ ቆርበት ጃኬት ተኸዲኑ ብምቕራቡ ኩሉ ተዓዛቢ ከይተገረመ ኣይተረፈን። ኣብ ልቢ ኣስመራ ድማ ተወልደ ካብ ተራ ወዲ ጸጸራት መንእሰይ ናብ ኤልቪስ ናይ ኤርትራ ዝተባህለ ስነ ጥበባዊ ተቐየረ። ተወልደ ኣብ መድረኽ ጥራይ ኣይኮነን ንጉስ ነይሩ። ኣብ ኣስመራ ቤት መሸጣ ሙዚቃ ያሬድ፣ ማለት ያሬድ ሚውዚክ ሾፕ ብምኽፋት ንመላእ ስነ ጥበብ ኤርትራ ማእከል ኮይኑ የገልግል ነይሩ እዩ። እዚ ብፍቕሪ ኤልቪስ ፕሪስሊ ከምኡውን ሄሪ ቤላፎንቴ ዝተባህሉ ስነ ጥበባውያን ተጠቂዑ ዝነበረ መንእሰይ፣ ባዕሉ ደራሲ፣ ባዕሉ ቀናባሪ፣ ቀዳሕን ብምንባሩ ንብዙሓት ስሙያት ድምፃውያን መድረኽ ዝኸፈተ ኣቦ ሙዚቃ እዩ። ተወልደ ንኽራር ብኤሌክትሪክ ምስ ኣባርዓ ሙዚቃ ትግርኛ ንዘለኣለም ተቐይሩ እዩ። ኣብ ኣስመራ ንሙዚቀኛታት ዝነበረ ዕድል ስለ ዝጸበበ፣ ተወልደ ምስ ካልኦት ኤርትራውያን ስነ ጥበበኛታት ኮይኑ ናብ ኣዲስ ኣበባ ክሰግር ወሲኑ። ተወልደ ኣብ ኣዲስ ኣበባ ምስቶም ዓበይቲ ሙዚቀኛታት እዩ ተሓዊሱ። ሓደ ካብቶም ኣዝዮም ዘገርሙ ታሪኻት ክነግረኩም በጃኹም። ምስቲ ኣቦ ኢትዮ ጃዝ ዝተሰመየ ሙላቱ ኣስታጥቄ ብሓባር ምስርሑ ክትፈልጡ ዶ? ተወልደ ንሙላቱ ከም ሓጋዚ ኮይኑ መድረኽ ጊታር ዝጻወተሉ ነይሩ እዩ። እዚ ጅግና ኣቦ ሙዚቃ ኣብ ኣዲስ ኣበባ ናይ ለይቲ ንጉስ እዩ ነይሩ። ብመዓልቲ ዓበይቲ ደርፍታት ይቐርጽ፣ ብለይቲ ድማ ምስ ሙላቱ ኣስታጥቄ መድረኽ የናውጽ። ግን እቲ ሰብኣይ ምዃኑ ማለት እዩ። ብምስጢር ንሰውራ ኤርትራ ድጋፍ ይመላለስ ነይሩ እዩ። ሚለኑ፣ ተልስምኪ፣ ኣብ ጥቓይ ቅረቢ፣ ከምኡውን እታ ኣብ ልቢ ኩልና ሰማዕቲ ትግርኛን ኣስተማቐርቲ ደርፍን ንዘለኣለም ተሰሪታ እትርከብ ጣዕመ ዜማ፣ ኣየነይቲ ኮን ትኸውን? እስኪ ገምቱ። ግምትኩም ልክዕ ተኾይኑ ብውሕዱ ናብ ሓደ ፈታዊኹም ነዛ ቪድዮ እዚኣ ሼር በልዋ። እታ ዜማ እምበኣር፣ ካብ ሓመድ ናብ ሓመድ እዩ ኩሉ ሰብ፣ ኣብ ሓመድ ይበሊ፣ ወይ ይኸስር ወይ ይኸስብ፣ ይኣርግ ይምጅልግ፣ ክኸድ ናብ መዕረፊ፣ ጽቡቕ ታሪኹ እዩ ምስ ስእሉ ተራፊ። ውሑድ ዝዕድሜና ነበርቲ ይመስለና፣ ዓስከሬን ምስ ኮና ኣብ ታሕቲ እዩ ስፍራና። እዛ ነቶም ሞት ከም ዘሎ ረሲዖም፣ ኣብ ዘለዎም ግዝያዊ ነገር ተኣማሚኖም መንገዶም ዝሰሓቱ ሰባት ዓባይ ናይ ፍልስፍና መጽሓፍ ናይ ምዃን ዓቕሚ ዘለዋ ደርፊ እምበኣር፣ ሰብ ምዃነይ፣ ሰባት ብፍቕርን ብሕግን ክነብሩ፣ ካብ በደልን ጌጋን ክርሕቁ መልእኽቲ ዝሓዘለት ደርፊ እያ ነይራ። እዚ መምህር ህይወትን ሙዚቃን ዝኾነ ተወልደ፣ ኩሉ ክኸውን ዓቕሚ ነይርዎ እዩ። ድሕሪ ግዜ ህይወት ተወልደ ናብ ሓደገኛ መስመር ተሰጋገረት። ኣባል ተጋድሎ ሓርነት ኤርትራ ብምዃን ድማ ብምስጢር ክቃለስ ጀመረ። ኣብ መድረኽ እንዳደረፈ ብምስጢር ግን ሓርበኛ ተጋዳላይ ነይሩ። ኢልና ኢና እኮ፣ እዚ ሰብ እዚ ሓደ ጥራሕ ኣይመስለንን ኣነ፣ ሕጂ ኸኣ ተጋዳላይ ኮይኑ። ንዝንኡን ንሃገራዊ ቃልሱን ሚዛኑ ብምሕላው፣ ብኣዝዩ ረቂቕ ብልሓት እዩ ዝመርሕ ነይሩ። ተወልደ ንሙዚቅኡ ከም መሸፈኒ ምስጢራዊ ቃልሱ እዩ ዝጥቀመሉ ነይሩ። ጸላኢ ንጉስ መድረኽ ኢሉ ክሓስቦ እንከሎ፣ ንሱ ግን ብምስጢር መድሃኒትን ሓበሬታን ናብ በረኻ ዘመላልስ ተላኣኺ ሰውራ እዩ ነይሩ። ጸቕጢ መግዛእቲ እናሓየለ ምስ ከደ፣ ተወልደ ነቲ ናይ ከተማ ዝንኡ ገዲፉ ብኣካል ናብ በረኻታት ኤርትራ ወረደ። ኣብኡ ድማ ከም ዝኾነ ተጋዳላይ ብረቱ ዓጢቑ ኣብ ውግኣት ክሳተፍ ጀሚሩ። እቲ ዘገርም ግን ኣብቲ ጽንኩር ግዜ ሜዳ እውን እንተኾነ ክራሩ ካብኡ ፍጹም ኣይተፈለየትን። ንብጾቱ ሞራልን ተስፋን ዝህቡ ደርፍታት እናደረፈ የቃልሕ እዩ ነይሩ። ተወልደ ኣብ ከተማ ኮይኑ ሰውራዊ ንጥፈታቱ ክቕጽል እኳ ድሌት እንተነበሮ፣ ግዴታ ስለ ዝኾኖ ግን ምስ በዓል ሃይለ ገብሩ፣ ማለት ሓደ ካብቶም መስረትቲ ኣዝያ ህብብቲ ዝነበረት ባንድ ዘርኣይ ደረስ ዝነበረ ድምጻውን ኣዝዩ ዘፍቅራ ክገድፋ እውን ዘይደለየን ዘይከኣለን ጓሉን እዩ ንሜዳ ወሪዱ። በዚ ውሳነ እዚ እኮ መጀመርታ ዕጉብን ዘይተጣዕሰን ይኹን እምበር፣ ብኣፈጻጽምኡ ግን ብፍጹም ኣይተሓጎሰን። ተወልደ ኣብ በረኻ እናሃለወ እዩ እምበኣር እቲ ዝኸበደ ሓዘን ዘጋጠሞ። እታ ካባይ ክትፍለ ኣይደልያን ኢሉ ካብ እግሩ ዘየትረፋ ጓሉ ፍቕርቲ ወይ ደሞ ፍትሒ ኣብ ሓደ መሪር ውግእ መስዋእቲ ብምቕባል ገንሸል ኮነት። ተወልደ ነዚ መሪር ሓቂ እዚ ኣብ በረኻ ኮይኑ እዩ ሰሚዕዎ፣ ሞት እታ ዘፍቅራ ጓሉ። ብ1965 እቶም ናይ ንጉስ ሃይለ ስላሴ ገበርቲ ሳንሱር ኣዝዮም ጥንቁቓት እዮም ነይሮም። ተወልደ ግን ብብልሓቱን ብጥበቡን ኣታሊልዎም እዩ። ሓደ ኣፍቃሪ ንመገሽኡ ዝኸውን ፋኑስ ወይ መብራህቲ ካብ ኣፍቃሪቱ ዝልምን ዘሎ ናይ ፍቕሪ ደርፊ እያ ትመስል ንጸላኢ። ንህዝቢ ኣብቲ ውሽጢ ግፍዕን ጭቆናን ዘሎ ግን እታ ሽግ ናጽነት ኤርትራ እያ ነይራ። ካብዚ ጸልማት መግዛእቲ ንምውጻእ ብርሃን ሃቡኒ ዝብል ናይ ቃልሲ ጭርሖ እዩ ድማ ነይሩ። ተወልደ ረዳ ነዛ ደርፊ እዚኣ ኣብ ኣዲስ ኣበባ እዩ ቀሪጽዋ። እቶም ሰብ ስልጣን ኢትዮጵያ ተወልደ ስሙይ ስነ ጥበባዊ ብምንባሩ ሓድሽ ዘመናዊ ናይ ፍቕሪ ደርፊ እዩ ዘውጽእ ዘሎ ኢሎም እዮም ፈቒዶምሉ። እታ ደርፊ ምስ ወጸት ግን ናብ ጎደናታት ኣስመራ ህዝቢ ከም ሃገራዊ መዝሙር ክዝምራ ምስ ጀመረ እዩ መንግስቲ ከም ዝተታለለ ዝተገንዘበ። ሞት ጓሉ ኣዝዩ ዘሰንብድ ዝገበሮ ድማ ናይዚ ግዜ ቅድመ ተኸተል እዩ። ኣብ 1965 ተወልደ ሽገይ ሃቡኒ ኢሉ ምስ ዘመረ ኣይጸንሐትን። ፍትሒ ኣሰር ኣቦኣ ተኸቲላ ሜዳ ምስ ወረደት ንናጽነት ሃገራ ክትብል ተሰዊኣ። ንሳ ባዕላ ነቲ ናይ ሓቂ ሽግ ብርሃን ኮይና ሓሊፋ። ህይወትካ ክትደርፎ ከቢድ እኳ እንተኾነ፣ ዝደረፍካዮ ደርፊ ጓልካ ብመስዋእታ ክተግህዶ ግን ዘይሃስስ ዝኽርን ስምብራትን እዩ። ወትሩ ድማ ኣብ ልብኻ ተሰሪቱ እዩ ዝነብር። ብሓጺሩ ሽገይ ሃቡኒ ኣብ ሕምብርቲ ጸላኢ ንናጽነት ኤርትራ ተባሂላ ተዘሚራ። ጸኒሓ ግን ብመስዋእቲ ጓሉ ፍትሒ ሓቀኛ ትርጉም ረኺባ። ተወልደ ረዳ ብርሃን ሃቡኒ ኢሉ ንመላእ ህዝቢ ኤርትራ ክምርቖ እንከሎ፣ እቲ ዝኸፈሎ ዋጋ ግን ንዕኡ ኣብ ጸልማት ዘእተወ እዩ ነይሩ። ሞት ጓሉ ድሕሪ ምስምዑ ተወልደ ካብቲ ዝነበሮ ናይ መድረኽ ድምቀት ብዝያዳ ናብ ውሽጡ ክጥምት ጀመረ። እቲ ኣብ ደርፍታቱ ዝስማዕ ዝነበረ ቃንዛ ድሓር ብመስዋእቲ ጓሉ ደምን ስጋን ለቢሱ እዩ መጺኡ። ድሕሪ እቲ ኣብ 1974 ዝተኻየደ ዕልዋ ደርግ ተወልደ ብሰንኪ ፖለቲካዊ ጸቕጢ ካብ ኤርትራ ክስደድ ተገደደ። ብሱዳን ከምኡውን ብስዑዲ ዓረብ ገይሩ ድማ ኣብ መወዳእታ ኣብ 2002 ናብ ኔዘርላንድ ተሰደደ። ኣብቲ ዛሕሊ ዘለዎ ዓዲ ኮይኑ ድማ ነቲ ምስ ጓሉ ዝነበሮ ናይ ቃልሲ ተመክሮ እናዘከረ ብሕት ዝበለ ህይወት ክመርሕ ጀመረ። እታ ግዜን ቦታን ዘይድርታ ጊታር፣ እታ ኣብ ገዳም ሙዚቃ ባሕታውነት እንዳነበረ ድምጺ ጊታሩ መደበራት ትልሂታት ዘብርሀ ተወልደ ረዳ ኣብ ስደት እውን እንተኾነ ካብ ቃንዛ ኣይተላቐቐን። ተወልደ ድሕሪ እቲ ንልዕሊ 40 ዓመት ዘሳለጦ ናይ ስነ ጥበብን ቃልስን ጉዕዞ ኣብ ስደት ኮይኑ ንሓደ ካብቲ ዝኸበደ ናይ ህይወት ፈተና ኣጋጢምዎ እዩ። ባባ ተወልደ ድሮ ንፍትሒ ጓሉ ኣብቲ መሪር ናይ ናጽነት ቃልሲ ብመስዋእቲ ስኢንዋ እዩ። ድሕሪ ዓመታት ድማ ወዱ ኣብ ስደት ብ2014 ብሞት ከም ዝተፈለዮ ይንገር። ወዱ ኣብቲ እዋን እቲ ወዲ 30 ዓመት መንእሰይ ጥራይ እዩ ነይሩ። እዚ ሓዘን እዚ ንተወልደ ኣዝዩ ኣላሽ ኣቢልዎ። በዞም ተኸታተልትን ናይ ስድራ ቤት ክሳራታትን ዕድመ ምድፋእን ምኽንያት ድማ ባባ ተወልደ ካብ ሙዚቃዊ መድረኻት ኣዝዩ ክርሕቕ ተገዲዱ እዩ። ሓቁ እዩ፣ ኣዝዩ ከቢድ ስድራ ቤታዊ ሃስያ እንድዩ ወሪድዎ። እዚ ጅግና ወላዲ ብዘይ ምኽንያት ኣይኮነን ጂሚ ሄንድሪክስ ናይ ኣፍሪቃ ተባሂሉ። ንሱ ክራር ኣይኮነን ተጻዊቱ፣ ንሰውራ እዩ ብኤሌክትሪክ ኣባሪዕዋ። ባባ ተወልደ ሓንቲ ደርፊ ካብ 1000 ጥረት ንላዕሊ ሓደገኛ ክትከውን ከም ትኽእል ዘመስከረት ጅግና እዩ። ብመዓልቲ ኮኾብ ሙዚቃ፣ ብለይቲ ድማ ምስጢራዊ ተጋዳላይ ኮይኑ፣ ኣብ ትሕቲ ኣፍንጫ መግዛእቲ ንናይ ፍቕሪ ደርፊ ናብ ሃገራዊ መዝሙር ዝቐየረ እንኮ ስነ ጥበባዊ እዩ። ሎሚ እቲ ናይ መድረኽ ብርሃን ጠፊኡ ኣብ ኔዘርላንድ ብስቕታ ደኣ ይሃሉ እምበር፣ እቲ ብ1962 ዘበገሶ ምንቅጥቃጥ ግን ክሳብ ሎሚ ኣብ ልቢ ነፍሲ ወከፍ ኤርትራዊ ይቓላሕ ኣሎ። ዝኸበርኩም ፍቱዋት ሰማዕትና፣ ሎም ዝነበረና ብዛዕባ ኣቦና ኣያና መምህርና ዝኾነ ታሪክ ስነ ጥበባዊ ተወልደ ረዳ ኣብዛዚምና ኣለና። ኣብ ዝመጽእ ትሕዝቶና ናይ መን ክነቕርበልኩም ከም ትደልዩ ኣብ ኮመንት ትግደፉልና። ሼር፣ ላይክ፣ ኮመንት፣ ሰብስክራይብ እናገበርና ክሳብ ቀጻሊ ሰላም ንዓኹም።